ጉድ፣ ጉድ፣ ጉድ በል ኩልኻ፣ ጉድ በል ኩልኻ። እንታይ ተገንዩ፣ እንታይ ተገንዩ በልኒ። ኤለን መስክ፣ ኤለን መስክ ማለት እዩ። እንታይ ፈጢሩ እኒኦ? እንታይ በሰሪሑ እኒኦ? ጥንሲ ክሕዛ ዝኽእላ፣ ክወልዳ ዝኽእላ ሮቦት ኣምፂእልና እኒኦ። ኣነ ግን ነገር ምንድን እዩ እዚ ሓሳብ ኮይኑ እኒኦ። እተን ሮቦታት ብላይፍ ቦይ ክሕፀ ይኾና ዶ ገፀን? እንታይ እዩ እዚ? ብዛዕባ እዚ ድማ ካልኦት ጉዳያት ለኒኦና ብሓደ ኮይና ንሪኦ ክኾን እዩ። ከምኡ ድማ ኣዲስ ኣበባ መርካቶ ከም ተቃፀለ ንፈልጦ ኢና። ብዛዕባ እዚ ድማ ሓደ ሰብ ይጥርጠር ኣሎ። ሰብ እዚ እንታይ እዩ? ብሓደ ኮይና ንሪኦ ክኾን እዩ። ምሳና ፅንሑ። ደይትገብሩ ከለኹም ሳብስክራይብ ተኻፍእኩም እዩ። ቦሰ ደይጨብጦ ኢድኹም ንኸይንኸ ኣቦኹም ምሕላፍ ከብድ ዝኾነ። ሰላም፣ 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 ጥዕና ለይ ሃመን ኢኹም። ብጣዕሚ፣ ብጣዕሚ ፍተኩም፣ ብጣዕሚ፣ ብጣዕሚ ንኽብረኩም። ቤተሰብ ነፍሳ ሎጂ ሃመን ኢኹም። ዳሕና ዲኹም? ኣነ እግዚኣብሔር ይመስገን ብጣዕሚ፣ ብጣዕሚ ዳሕና እየ። ንስኻትኩም ነበብለለኹም ቦታ ሰላም፣ ፍቕሪ፣ ሓድነት ክህልየኩም እናተመነኹ፣ ሎማዓንቲ ፕሮግራም ሓሪፍ ሓሪፍ ተትሒዘ መፅእ እኒኦኹ። ለስሕቆ ተኾይኖም ስሕቕ ኢና፣ ሙድ ልተሓዘም ተኾይኑ ድማ ሙድ ንሕዝ ኢና። ደቂ ዓበይቲ፣ ቻናል ሓደሽ ኢኹም ዶ ወይ ንመጀመርያ ግዜ ኢኹም ትርእዩ ኣለኹም? ሰብስክራይብ ገይርኩም ቤተሰብና እዚ ቻናል ትኾኑ ትኽእሉ ኢኹም። ሰብስክራይብ ገይርኩም ዶ ቤተሰብ ኮንኩም? እወ። እምበኣይ ኣባል እዛ ስድራ እዚኣ እየ ዝበለ ኩሉ ማለት እዩ። እዛ ቪድዮ እዚኣ ምዝርጋሕ ይሳተፍ። እዛ ቪድዮ እዚኣ ንዓለም ኩሉ ምዝርጋሕ እያ ስራሕና። ሼር ገይርኩም፣ ላይክ ገይርኩም ጀመሩ ዝብሉ ደቂ ዓበይቲ፣ ላላ ሎማዓንቲ ቪድዮ። እምበኣይ ኣባል እዛ ስድራ እዚኣ እየ ልብል ኩሉ እዛ ቪድዮ እዚኣ ኣብ ምዝርጋሕ ይሳተፍ። እዛ ቪድዮ እዚኣ ናብ ዓለም ሙሉእ ምዝርጋሕ እያ ስራሕና። ትግራይ ዘለቶ ኩነታት ሮባ። ሮባ፣ ሮባ። ዎ፣ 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 ሞቐ፣ ሞቐ። ዝዓርከይ ኣማን ድዩ? ሰላም፣ ሰላም። ኣታ ስማዕ ኣባ። እታ ትግራይስ መን እዩ ዝመርሓ ዘሎ? ትግራይ? ቀዲሙ ንጎ ዝተሰአ። ንጎ ጎስጒሱ ዝተሰአ። በታ፣ በታ፣ በታ። ደቂ ዓበይቲ ብዛዕባ እንታይ ትብሉ? ኮመንት ጸሓፉልና። ስምዑ እባ ደቂ ዓበይቲ። እዛ ኑሮ ሰውዶና ብቻ ድያ ኣብ ርእስና ደያ ትጭፍርላ ሰው ኩለና እዩ እባ ደቂ ዓበይቲ። ሚቱ። ንስኹም ዲኹም በርቲዕኹም ምስ ንሕና ኢና እባ ረቂቕና ኮይና ደቂ ዓበይቲ። እንታይ እዩ እባ ብራዘር? ዋው ዶና ብቻ ድዩ? እንታይ? ንዓለይ በቃ ዘይቲ ኣብ ዝረኣኹዋ ቁፅሪ ነብሰይ ምሳይ ሕቐቕ ትብል። ኣለ ቀንስ እዛ ዘይቲ። ኣለ ቀንስ እዛ ዘይቲ። ነብሰይ በቃ ምሳይ ሕቐቕ። ረእይዎ፣ ሓውና ረእዮ። ዘይቲ ሚዛኑ ኮይና ደቂ ዓበይቲ። ከመይ እባ? ኣነስ እንድዒ ኣነ ብቻ ድዮ ሪኣርኪ? ዋ፣ ድዕየን፣ ዋ፣ ንገሩና እስኪ መፍትሒ ንሪኦ። ዝኾነ እስቲ። ዋ፣ ዝኾነ ምኸሩና ቢንቦክስ ደቂ ዓበይቲ። ዝኾነ ከምዚ፣ ከምዚ እዩ። ከምዚ ብጣዕሚ። በስመ ኣብ። እዚ ናይ ኣስቤዛ ጉዳይ ብጣዕሚ ኣብ ርእስና ዜርና። ባ፣ ሕደግ ኣስቤዛ፣ ኣስቤዛ ሓዲግኩም ተናገሩ። ንስኻ ድማ ምሪት ይተልዕለና ኣስቤዛ። ያው ደቂ ዓበይቲ፣ ከመይ እያ እስቲ? ብዛዕባ ናብራሲ፣ ብዛዕባ ኑሮ ውድነት ከመይ ኢኹም ትገልጽዋ? ኮመንት ደቂ ዓበይቲ። ዋ፣ ከመይ እባ ደቂ ዓበይቲ እዛ ኑሮ እስቲ ግለጽዋ፣ ከመይ እባ? ከመይ እባ? ኣሃ፣ ጆ። በታሊስትሮ። ሓንቲ መዓልቲ ጫማ ዘይተጸርገት። ገዛና ደኣ ከም መጽናሕ። እቲኣ በጺሐ መጽእ። No, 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 no. ሰላም። ሰላም። ስክሪና ዶ ትጸርገለይ ብራዘር? ዋይ፣ መርሓባ ዝዓርከይ። ዋይ፣ እንታይ እሞ ናብዚ ዘምጽእ ነይርካ እንታ ዝዓርከይ? ኣብቲ ደገ ክትረኽበኒ ነይርካ እንዳ። ዋይ፣ ፈጠን ዝያዳ። ስርሐይ። Oh, no. ዝዓርከይ፣ ቀለም ከ ክገብረላ ድየ? በቃ ፈጣን ሊስትሮ ማለት ከምዚ እዩ። ኩሉ ነገር ምስ ስራሕኻ ምግናይ ደቂ ዓበይቲ። መግለጺ ፍቕሪ ገነስ ኸኸው ይወዳ። ስምዒ ደባ ፍቕረይ መዓረይ። ወይ ቤቢዋይ። መግለጺ ፍቕሪ ገነስ ኸኸው ይወዳ። ደስ በሃሊ ዶ? ቆጺርካ ዘይውዳእ። ዋይ፣ ቆጺርካ ለይውዳእ እያ። ስኢኑ ግዜኻ መባኸኒ እምበይ። ቆጺርካ፣ ወላ ቆጺርካ። ሓንጎፋይ ትፍለያ፣ ትፍለያ። ኣብ ምድረ ደቂ ዓበይቲ ሓንቲ ሓፍትና ዕድመኣ ተናጊራ እኒኣ። ለመጀመርያ ግዜ ዕድመኣ ረእዩሞ እዚ ቪድዮ መጀመርያ። Happy birthday to you, ይግበረልኪ በሉ። Happy birthday to you. Happy birthday to you, ይግበረልኪ። ናዛ ሓፍትና ከም ዝረኣኹማ 40 ዕድመኣ እናኽበረት ኣብ ሶሻል ሚድያ ብጣዕሚ ብዙሕ ሰብ ለመጀመርያ ግዜ ካብ ኣባላት ኩላተን 40 ዓመት ኢላ ተኽብርላ እናተባህለ ነይሩ። ሕሙካ ንሕክምና 2 ሚልዮን ተኣኪቡ ብጸበል ክሕሸካ እንተሎ። ኧረ መድሃኔዓለም። ኧረ መድሃኔዓለም። ዝያዳ እሱ ኢላ በቃ ተሞያ። ብምንም ከ ያለ ትግለጽ። ብለይ ተመስገን ካሊእ ምንም መግለጺ የብላይ እዚኣ። ተመስገን፣ ተመስገን። ጽቡቕ መዓልቲ፣ ተመስገን ጎይታ። ናይ ትግራይ ሰይጣውንቲ ሰላማዊ ሰልፊ። መሰልና ይከበር፣ መሰልና ይከበር። ብስራሕና ኣይትምፁ፣ ብስራሕና ኣይትምፁ። ያው ክቡራት ተመልከትና፣ ከም ትሪእዎ ኣለኹም እና ትግራይ ሰይጣውንቲ ሰላማዊ ሰልፊ ወፂኦም እዮም። ሰላማዊ ሰልፊ ዝወፅሉ ምኽንያት እንታይ ምዃኑ ክጥይቖም ኢና። እስቲ ሰላማዊ ሰልፊ ዝወፀኹም ምኽንያት እንታይ እዩ? እንታይ ኣውፂእኩም? እሺ፣ የቐንየለይ ስለ ለዋኻን ዕድል ማለት እዩ። ኣሓና ኣብ ትግራይ ለለና ሰይጣውንቲ ማለት እዩ። እዚ ቅድሚ ሕዚ ጦርነት ክጅመር ደም ክፈስስ ናይና ድሌት ነይሩ፣ ብጣዕሚ ደስ ኢልና ነይሩ። እዚ ኸዚ ዝግበር ኣሎ ግን ኣብ ልዕሊ ተፈናቐልቲ፣ ኣብ ልዕሊ ሰራዊት ዝግበር ኣሎ በደል፣ ጠቕላላ ኣብ ልዕሊ ትግራይ ዝግበር ኣሎ በደል ኣሓና ሰይጣን ኣሰሓሒትዎም ገለገለ ከይትብሉ ናይና ስራሕ ኣይኮነ። ብስሉ ባዕልና ገሪምና ኢና። ከምዚ ዓይነት በደል ርኢና ኣይንፈልጥ። ኣሓና እንታይ ኢና እንደለና ኸዚ ስልጣንና ይልቐቑልና። ዝኽፍኣት ተንኮል ብዛዕባ ላዕና ይሕደጉልና። እሶም ስርሖም ስርሖም፣ ኣገልግሎቶም ህዝቦም የገልግሉ። እዚና ክንብል እንደሊ ቦታና ልቐቑልና፣ ክፍኣቱ ለኣና ሕደጉልና፣ የቐንየልና። ኣብ ልዕሊ ህዝብና ዝግበር ጭካነ ንምግላፅ እዩ እምበይ ሰይጣን ዝኸፍእ ማንም የለን። ኣብ ሰይጣን ዝኸፍእ ማንም የለን። ጀስት ኣገላልፃ እዩ፣ ሓሪፍ ገይሩ ገሊፁ ሓቡኒ። ጓል 27 ዓመት እየ። ክሳብ ሕጂ ኣይተመርዓኹን። ሓደ ጉዳይ ግና ኣዝዩ የሸግረኒ ኣሎ። ንሱ ድማ ናይ ጥራጥ ልምዲ እዩ። ኣብ ገዛ ነፃ ኮይነ እየ ዓብየ። ከም ድላየ እየ ክጠርጥ ዝውዕል ነይረ። ናብ እንዳ ሰባት እንተኸይደ ወይ ድማ ናብ ገዛና ጋሻ እንተመፅዩ ግና ከብደይ ይንፋዕ እሞ ፍሉይ ድምፂ ይገብር። ሽዑ ኣዝየ እየ ዝስከፍ። ፀገመይ ዘይፈለጡ ከዓ ምስ ሰምዑኒ ሓሳኹ ዝገበርኩ ስለ ዝመስሎም ኖርማል እዩ፣ ኣይትሰከፊ ይብሉ። እንታይ እዚ ደቂ ዓበይቲ? ተመርመር ዝሓፍቲ። እዚኣ ምርመራ እያ ተድልያ፣ ካልእ ምንም ነገር እያ ተድልያ። እንታይ እስኺ ነፋሒቶ ዲኺ ስእልኺ ትጠርጢ? ኧረ በስመ ኣብ። ኧረ በስመ ኣብ። ሳምረዋይ፣ ዋላ ምድረ ሰማይ ይገልበጥ፣ ኣነ ይስኺ ልፈልየና ኣካል የለን። ዋላ ይሙት፣ ትሞት ይምሳይ። ዓወተይ፣ ህንዲ ዝለኣክ ትፈትዎ እንተኾንከስ ሽማግለ እንዶ ለኣኸ። ይልእኽ። ሽምግልና ቀሊል እኮ ሽምግልና እዩ። ዓወተይ፣ ናይ ሎሚ ሽምግልና ከም ናይ ቀደም ከይመስለካ። ቢያንስ ክልተ ኣውዑር፣ ሃመይ ልበሉ ኣውዑር ትሓርድ። ካብኡ ዳስና ለ ዓለም ሙሉእ ለነጋግር ካብ ኣንጎሎ እስካብ ኣንጎሎ ገፊሕ ትሰርሕ። ካብኡ ሓደ 30 ገለ ልኾና መኪና ይኣኽላና እዩ። ይኣኽላና እዩ? ይኣኽላና እዩ። ካብኡ ሓደ 20 ገለ ልኾን ብላክ ወይ እንደገና ዊስኪ ትልእኽ። ዋይነ፣ ዋይነ፣ ዋይነ። ዓወተይ ተኾንካ ሱቕ ኢልካ ሽማግለ ትልእኽ ዲኻ? ክልእኽ እየ ሳምረዋይ። ግን እዞም ልልእኾም ሽማግለ ንመርዓ ለይኮነስ ለኣኽ ቀቲለ ልዕርቂ እዩ። ነኽስትፍቲ። ዋይ። እታ ወዲ እዚኣ ተመርዓ ትፈልጥ ድያ? ችሪ። ዓወቸ ተመርዓ ትፈልጥ ድያ? ተመርዓ ትፈልጥ ድያ? ሃመይ ይባ? ሃመይ ይባ? ማለትሲ ክልተ ኣውዑር ልሽምግልና። ክልተ ኣውዑር? ሃመይ ልበሉ ኣውዑር ትሓርድ። ካብኡ እቲ መርዓ ከመይ ክኾን ማለት እዩ? ደቂ ዓበይቲ። ኣይዛ ቆልዓ እዚኣ ብላይፍ ቦይ ተሓፅያ እያ። ላይፍ ቦይ ሃም ዝገብራ ካልእ ይኾነ ኣይትሓዝሉ፣ ሕደግዎ ኢኹም። ብላይፍ ቦይ ተሓፅያ ሃም ዝኾይና ናይ ደቂ ዓበይቲ። ወይ ብጣዕሚ ዝገርም ናይ ሽምግልና፣ ብቻ እኒዕ ፈጣሪ የቐልሎ ብካልእ እንታይ ንብል ኮይና እያ። ልሽምግልናስ ክልተ ብዕራይ። ክልተ ኣውዑር? ሃመይ ልበሉ ኣውዑር ትሓርድ። ካብኡ 20 ዊስኪ። ሓደ 20 ገለ ልኾን ብላክ ወይ እንደገና ዊስኪ ትልእኽ። 30 መኪና። ሓደ 30 ገለ ልኾና መኪና ይኣኽላና እዩ። እዚ ደኣ ህይወትና ናብራና ቀይረልና እኮ። A few moments later. ብጣዕሚ ኣስናን ረጊፉ። A few moments later. ኧረ በስመ ኣብ። ኧረ በስመ ኣብ። እዛ ደቂ ዓበይቲ ሃሙ ደማ ላውዝና መርካቶ ጉዳይና እትለና ሃም ዝፍለጥ ቅድሚ ሰለስተ ኣርባዕተ መዓልታት መርካቶ ብኸቢድ ኩነታት ተቓፂሉ ነይሩ። ብዛዕባ እዚ ድማ ሓደ ወዲ ኣብ ላይቭ ኣትዩ ሃመ ጌርና ኢና ነቃፅሎ ዝብል ዝኾነ ነዋግዕ ነይሩ። እዚ ድማ ዝኾኑ ፔጃት ሰብ ዝልክተሓዝ እናጠየቑ ነይሮም። ካብ ዝተናገሩ ድማ ኣብ ዝተወሰነ ከም በሉ። እታው ፅሑፍ እንታይ እዩ ትሪኦ ኣለኹም? ይድረስ ለኣዲስ ኣበባ ፖሊስ እዩ። ይብፃሕ ለኣዲስ ኣበባ ፖሊስ፣ ይብፃሕ ለኣዲስ ኣበባ ከተማ ኣመሓዳሪ፣ ይብፃሕ ለፌደራል ፖሊስ እዩ። እዚ ግለሰብ እዚ ብትማሊ ዕለት ኣብ መዲናና ኣዲስ ኣበባ ብዙሕ ልፍዓት ሰሪሑ ዝሓደረሉ፣ ደቁ ዘዕበየሉ፣ ቤተሰብ ዘመሓድረሉ መርካቶ ዝሓዊ ሃም ልላዕ ንፈልጥ ነይርና ኢሉ። እንታይ ኢሉ እዚ? ቅድሚ ትማሊ ኣብ ላይቭ ሃመይ ጌርና ሰፈር እዚ ነፍርሶ ኢልና እናተነጋገርና ነይርና ኢሉ ብድፍረት ኣብ ሶሻል ሚድያ እናተናገረ ነይሩ ኢሉ። ዝፈልጦ ነገር ትህሊ ስለ ልህሊ እዚ ግለሰብ እዚ ብሕጊ ተታሒዙ ትምርመር ባህሊ እየ ኢሉ። ትትምርመር ባህሊ እየ ኢሉ እዚ ፔጅ ማለት እዩ። ካብኡ ኩሉ ነገር መረጃ እኒኦ። ናዚ ከተማ ኣመሓዳሪ ብልሓዘነሉና ንብረት ብልፈረሰሉ ሕብረተሰብ ኣይዞኹም ብለለሉ ሰዓት ሰብ እዚ ብድፍረት ሃመይ ኢሉ ክናገር ይኽእል እዩ ኢሉ ኣሎ። ስለዚ ሰብ እዚ ብሕጊ ተታሒዙ ይጠየቕ ናበሉ ይግነዩ። መንግስቲ ሕጊ ንምኽባር ሓላፍነት ዘለዎ እንትኾን እዚ ግለሰብ እዚ ንሕጊ ንክቐርብ ብትሕትና ተጠይቑ ኢሉ ኣሎ። ኣብ ላዕሊ ዝተጠቐሱ ኣካላት ፖስት ክትገብርዎ፣ ሼር፣ ኮሜንት፣ ላይክ ብምግባር እዚ ዜና እዚ ናብ ኒውስ ፊድ ሼር ክግበር ተሓባበሩና ኢሉ ኣሎና። ሃም ትሪእዎ ኣለኹም እንታይ እዩ እዚ ጉዳይ? እዚ ሰብ እዚ፣ እዚ ቦታ እዚ ሃመይ ጌርና ክነፍርሶ ኢልና ሲ እናዋጋዕና ነርና ኢሉ ኣሎ። እዚ ሰብ እዚ ድማ እዚ ፎቶ ትሪኦ ኣለኹም እዚ እዩ። ላይቭ ኣትዩ እናተናገረ ነይሩ። ሰብዚ ሲ ከመይ ጌርና ኢና መርካቶስ ነቃፅሎ፣ ከመይ ጌርና ነፍርሶ ኢና እናበለ እናዋጋዕ ነይሩ። ብልተቃፀለ ማለት እዩ። ብልተቃፀለስ ላይቭ ኣትዩ ከመይ ጌርና ሲ ነፍርሶ እናበልና ነርናስ ከምዚ ኮይኑ ኢሉ ተናጊርና። ስለዚስ ዝኾነ ብድሕሪኡስ ዝኾነ እንትና እኒአዎ እዩ። መርካቶ ሲ ልክቃፀልስ ኢድ እኒአዎ እዩ ልበሃል ኣለና። ብጣዕሚ ልሕዝን ብቻ መርካቶ ማለት ናብ ብዙሓት ህይወት ልሓዘ እዩ። መርካቶ ማለት ከምዚ ና መቐለስ ዕዳጋ ዓዲ ሓቂ ማለት እዩ። መርካቶ ብጣዕሚ ዓብዩ። ስለ ጀስት ንምርዳእ እዩ። እና ማለት ብቻ ግን ብጣዕሚ ልሕዝን፣ ብጣዕሚ፣ ብጣዕሚ፣ ብጣዕሚ ልሕዝን። ንሃንደይ ሰብ ህይወት እዩ ኣብ መርካቶ ነይርና። ፈጣሪ ፅንዓት ይሃቦምና። ተለለ ስርሖም ልምለስሉ መንገዲ ድማ ይፍጠረሉ። ቅድሚ 10 ዓመት ለ2007 ተፈጢሩ ነይሩ። ከምዚ መርካቶ ተቃፂሉ ነይሩ እዩ። ብጣዕሚ ልሕዝን። ካብኡ ድማ ሓደ መነጋገሪ ጉዳይ እኒኦ። እንታይ እዩ ደቂ ዓበይቲ? ኢትዮጵያና ኤርትራ ኣብ እንኳዕሾ ተጋንየን እኒአዋ። እዚ እንታይ እዩ? ኢትዮጵያና ኤርትራ ናይ ቻድ ኣፍሪካ ቅድመ መፃረይ በፂሕካ መልሲ ጨዋታ ክካየዳ እየን። ክልቲኤን ግና ኣብ ሜዳአን ክጫወታ ኣይኽእላን፣ ምኽንያቱ ኢንተርናሽናል ሜዳ ስለ ዘይብለን። ነዚ ስዒቡ ድማ ጎረቤት ደቡብ ሱዳን ጁባ ሜዳኣ ተለቂሐን እያ። ኢንተርናሽናል መዋግኢ ሜዳ ጥራሕ ዝሓዘ ክልተ ዓድታት ኢሉ ኣለና። ብጣዕሚ ልገርም እና እዚ ሶሻል ሚድያ ብጣዕሚ መነጋገር ነይሩ። ኢትዮጵያና ኤርትራ ልንኩዕሾ ናይ ቻድ ጨዋታ ተጋንየን እያ። ስለ ሰላም ይገበሮ ጨዋታ፣ ብዙ ጨዋታ ክልተ መዓልትታት ተዓረቑ ይገበሮ ኣሎ። ከምኡ ድማ ደቂ ዓበይቲ፣ ከምኡ ድማ ማለት እዩ። ላብዚ ናይ ኤለን መስክ ጉዳይ ንኣተለና፣ ኣብ ነገርኹም ኣብዚ መእተዊ ጥንሲ ክሕዛ ልኸላ፣ ክወልዳ ልኸላ ሮቦት እየን ተሰሪሐን እያ። እዚ ጽሑፍ ብሓደ ኮይና ነንብቦ። እንታይ ኢሉ? ናበይ ገጽና ምጦታት ኢሉ ኣሎ። ኤለን መስክ ዕሸል ዝስከሙ ሮቦታት ኣቕሪቡ ኢሉ ኣሎ። ካብኡ ኤለን ማስክ ንብምሉእ ናይ 9 ኣዋርሕ ጥንሲ ንምውላድ ንምስካም ዝተዳለዋ ሓደሽቲ ንስድራ ቤት ዝሕግዛ ሮቦታት ኣብ ምድላው ይሰርሕ ከም ዘሎ ይንገር። ቅድሚ ሕዚ ናይ ገዛ ሰራሕተኛ ሮቦታት ሰሪሑ ነይሩ እዩ፣ ሕዚ ድማ ጥኑሳት ማለት እዩ። እዚ ድማ ደቂ ኣንስትዮ ብዘይ ኣካላዊ ዕንወት ጥንሲ ስርሐን መዓልታዊ ናብረን ክቐጽላ ከም ዝኽእላ ይግለጽ። እቲ ዝድለ እቲ ዝተርፍ እንቋቑሖ ዘርኢ ወዲ ተባዕታይ ጥራሕ እዩ። እቲ ዝድለ እቲ ዝተፍረየ እንቋቑሖ ዘርኢ ወዲ ተባዕታይ ጥራሕ እዩ ኢሉ። እቲ ሮቦት ድማ ነቲ ደቂ ክሳብ ዝውለድ ብዘይ ስግኣት ክሕብሕቦ ማለት እዩ። እዚ ምህዞ ኣብ እዋን ሕርሲ ንዝፍጠር ጸገማት ከጉድል ከም ዝኽእል ዝእመን ኮይኑ፣ ቁጽሪ ናይተን ኣብ እዋን ሕርሲ ብዘሕዝን መንገዲ ዝሞታ ደቂ ኣንስትዮ ንምንካይ ክሕግዝ ተባሂሉ ይስራሕ ኣሎ። እዝግዮ ዘብል እዋን እዩ ኢሉ ኣሎ። ካብኡ ፎቶ ከም ትሪእዎ ኣለኹም እዞም ሮቦታት፣ ጥኑሳት ዝበሃላ ኣለዋ ሮቦታት ከም ትሪእዎ ኣለኹም እዩ። እና እንታይ ክብለኩም ድልያን ደቂ ዓበይቲ፣ ቅድሚ ሕዚ ማህፀን ተኻሪኻ እንትን እዩ ነይሩ። ናይኻ ዘርእና ናዛ ሰበይትኻ ዘርኢ ዳና ጓል ዘርኢ ይኣቱ እሞ፣ ዳናታ ላዛ ማህፀን ትካረየላ፣ ካብኡ ወሊዳ ትበካ ማለት እዩ። ሰበይትኻስ ቅርፃ ልከይበላሸ ወይ ስርሓ ልክሰርሕ ማለት እዩ። ሕዚ ግን ራእዩ ናይኻ ናይ ሰበይትኻ ዘርኢ ላዛ ሮቦት ይኣቲ፣ እታ ሮቦት 9 ወርሒ ትከናኸኖ። ኣነ ብቻ እዝጊ ለብል ደቂ ዓበይቲ፣ ሓቂ እዩ፣ እዝጊ ለብል እና ኩልና ጥንቅቕና ኢና፣ መጨረሻ ዘመን ኢና በፂሕና እኒና ደቂ ዓበይቲ። ኣነ ግን ገሪሙኒ ነዚ ሓሳብ ኮይኑ፣ እዘን ሮቦታት ብላይፍ ቦይ ክሕፀ ይኾና ዶ ገፀን? እና ብጣዕሚ ገሪሙኒ ደቂ ዓበይቲ፣ ሰብስክራይብ ግበሩ ኢኹም። ብቐፃሊ ዶሽካ ንጋነ ብዛዕባ እዚ ትብልዎ ተሃሊኩም ኮመንት ሓሳብ ርእይቶኹም ሃቡኒ ኢኹም። ኣብ ተለኹ ገለ መንገዲ ሓደ ነገር ክውስኸኩም። ሕዚ ዘርኢ ምሻጥ ግዛዕ ነይሩ፣ ቅድሚ 6 ወርሒ ምናምን ንኾን ማለት እዩ። ዘርእኻስ ሊትር 10,000 ግዛዕ እናተሸጠ ነይሩ፣ መነጋገሪ ኮይኑ ነይሩና። ሕዚ እዞም ግብረ ሰዶም እዩ ዝሽወጥ ዘርእኻ። ሕዚ ዘርእኻ ምሸጥ ተለኻ፣ ከምዚ ረኡ እዞም ግብረ ሰዶማት፣ ከምዚ ጥንሲ ጠንሲ ኣለዉ ማለት እዩ። ተረዲእኩም ድዩ? ስለዚ ኩሉ ንገብሮ ነገር ጥንቅቕ እናበልና እዩ። ፈጣሪ እቲ ሰናይ ዘመን የምፅልና። ብቐፃሊ ዶሽካ ንጋነ ደቂ ዓበይቲ፣ ብጣዕሚ ዝፈተኩም፣ ክብረት ይሃበለይ። ሰብስክራይብ ግበሩ ኢኹም። ፒስ። ብጣዕሚ እየ ዝፈትወኩም። ክብረት ይሃበለይ። ፒስ።